ዲያቆን ኤፍሬም ዝበሎ ዓንተወይ ትግርኛ እንድሕር ጽቡቕ ጌርካ ተዛሪብካሉ ካልእ መዋእል ከምጽእ ይኽእል እዩ። ንሕና ኸኣ ምስ ዓረብ ስለ ዝዓበና ቁሩብ በለበል እንተኢልና እቲ ትግርኛ ኣይትሓዙና ኢኹም። ከምቲ ዝርዳእኩም ጌርኩም ትረድእዎ ኢኹም። እምበኣርከስ ሕጂ እዚ ገዳምና ቅድሚ ምልላይና፣ ብገዳም ቅድሚ ምልላይና ቁሩብ ንእግሪ መንገዲ ነታሽሙ ክንዛረብ ኢና፣ ኣገባብ ማለት እዩ። ብጣዕሚ ኣቦና፣ ብፁዕ ኣቦና ብብዙሕ ኢና ንሰምዓሎ፣ ከምዚ ማሕበር ከም ዘለዎም፣ ኩሎም ቆረብትን ሰገድትን ጸወምትን ምዃኖም ብጣዕሚ ኢና ኣብ ጸሎትና ኩሉ ግዜ ንዝክሮም ማለት እዩ። ካብዚ ንላዕሊ ንክትኮኑ፣ ትምኒትናን ተስፋናን ናቶም ቅዱሳት ኣቦታትና ነዕርግ ማለት እዩ። ከምኡ ኢልኩም እንከለኹም ከኣ እቲ መቐረት ናይ ክርስትያን፣ መቐረት ናይ ተዋህዶ ኣጸቢቑ ንክጽብቕ ከኣ ኣገባብ። ኢላህና ኢላህ ኒዛም ይብል ብዓረብ። ኣምላኽናሲ ኣምላኽ ናይ ኣገባብ እዩ። ናይ ስእልካ፣ ከምዞም ናይ ቤት ሆሆ ዝብሉ ኣይኮነን። ብኣገባብ ከነመስግኖን ክንሰግደሉን፣ እቲ ኩሉ ምስጋና ንዕኡ ዝኸውንሲ ክንህቦ ከም ዘለና ስለ ዝገልጸልና እቲ መጽሓፍ ቅዱስ። መጽሓፍ ቅዱስ ከኣ ንምንታይ ኢና ነንብቦ? ነቲ መጽሓፍ ቅዱስ ዝብለና ኣገባብ ንምትግባር ዘይኮነ። እንድሕር መጽሓፍ ቅዱስ ነንብብ ኮይና፣ እንድሕር ዘይንተግብሮ ኮይና፣ ሓንቲ ጥቕሚ የብሉን። ምሽ ሓቀይ? ሕጂ እንተ ንምንታይ ኢና መጽሓፍ ቅዱስ ነንብብ? ገሊኦም ኣለዉ መጽሓፍ ቅዱስ ዘየንብብዎ። ስለምንታይ? ኣብኡ ብዙሕ ኣርእስትታት ስለ ዘሎ፣ ኣይትሓሱ ክብሎም እዩ፣ ከይሕስዉ ከኣ ኣይክእሉን እዮም። ኣይትስረቕ ክብሎም እዩ። ዝኾነ መምርሕታት ንዓና ንዓለም ዝሰማማዕ ስለ ዘይኮነ መጽሓፍ ቅዱስ ንገድፎ ማለት እዩ። ንስኹም ግን ኣብቲ እግዚኣብሔር ኣምላኽ ተሪፍኩምሉ ዘለኹም ብኣገባብን ብኽብርን፣ ብኹሉ ናይ ትሕትናን ከተመስግንዎ ንእግዚኣብሔር። ሕጂ ካብ ንግሆ፣ ሕጂ ዘይኮነሲ ኣብ ዝኾነ ቦታታት ክንርኢ እንከለና ኣብ ናይ ሓበሻና ብጣዕሚ ዓለም ዘዛርብ፣ ትሕትናን፣ ኣመስግኖ ንእግዚኣብሔር ኣምላኽናን ፍሉያት ካብ ኩሉ ዓለም ፍሉያት ስለ ዝኾንና፣ ግን ምስቲ ግዜ ብዙሕ ነገራት ከኣ ንእቱ ኮይና። ኣብ ደገ ኮይና ንሳለም ዝነበርና ብጫማና ንኣቱ ኮይና። ኣብ ቤተ ክርስቲያን ኣቲና ከኣኒ ንእግዚኣብሔር ኣምላኽና ትሕት ኢልና ንእግዚኣብሔር ኣምላኽና ክንሰግደሉ ሓፍ እግሪ ሓፍ ምባል ጀሚርና። ቀሰይ ብቀሰይ ከኣ እቲ ሰይጣን በቲ ቃል እግዚኣብሔር ኣምላኽ እንዳመለኽናዮ እንከለና፣ እንዳጽናዕናዮ እንከለና፣ ግን ኣብ ተግባር ንሓምቕ ኣለና ማለት እዩ። ክንደይ መንእሰያት ኣለዉ፣ እዚ ሕጂ ክንደይ ኣክሮባት ቁሩብ ተሪፍዎም፣ እግሮም ሓፍ የብሉ ላዕሊ። እግዚኣብሔር ኣምላኽና ኣብ ኩሉ ገዳማታት፣ ኣብ ቤተ ክርስቲያናት ናይ ዝኾነ ቦታታት ናይ ሓበሻ እንድሕር ሪኢኹሞ፣ ስእሊ ናይ ቅዱሳት ኣቦታትና እንታይ እዮም ዝገብርሉ? መጋረጃ። ስለምንታይ መጋረጃ ይግበረሉ? ክብሪ ነቲ ስእሊ። እቲ ስእሊ እንድሕር ዘይነኽብሮ ኮይና፣ እግዚኣብሔር ኣምላኽና ክንከብሮ ንኽእል ኢና። ንምንታይ ሕጂ መጋረጃ ይግበረሉ ማለት እዩ? መጋረጃ ተገይርዎ ከኣኒ እቲ ቅዱስ ኣቦ ኣሎ፣ ግን እቲ እምነትና፣ እቲ ኣተሓሳስባና ከም ሰብ መጠን ኣተሓሳስባና ድሑር ስለ ዝኾነ መጋረጃ ንገብረሉ። ሕጂ ከኣኒ፣ ኣብ ቤተ ክርስቲያን እግሪ ሓፍ ክብል የብሉን። እንታይ? ብጥራሽ እግሪ ሓፍ ምባል እንድሕር ኮይኑ ትዕቢት መጺኡ ኣሎ ማለት እዩ። ኣወዳት ማዕረ ሓፍ ከቢሎም ንላዕሊ ማለት እዩ። ኣዋልድ ከማን ዕድል ስኢነን እምበሪ ጥርሐን ንኸይረኣያ ሓፊረን ኾና እምበር ቁሩብ ከኣ ሓፍ መበልኦ ነይረን ማለት እዩ። ሕጂ እዚ ዝዓበየ ጌጋ፣ ዝዓበየ ጌጋ። እግዚኣብሔር ኣምላኽናሲ ጼምናን ተንበርኪኽናን እንተሰሚዐና ከማን ርህሩህ ኣምላኽ ኮይኑ እምበሪ እቲ ኩሉ ትሕትናሲ ከነርእዮ ኣለና። ምኽንያቱ ከም ቅድስቲ ኣዴና ቅድስቲ ማርያም ጎይታና የሱስ ክርስቶስ ክትወርዶ እንከላ ዝበለቶ፣ ነቶም ዓበይቲ ናብ ታሕቲ ክገብሮም፣ ነቶም ትሑት ዝበሉ ከኣ ናብ ላዕሊ ሓፍ ከብሎም ምእንቲ ኢሉ ንጎይታና የሱስ ክርስቶስ ተወሊዱ፣ ንድሕነትና ኢሉ ተወሊዱ ማለት እዩ። ርህሩህ ኣምላኽ እንተዘይህልወና፣ ከምዚ ሕጂ ንሪኦ ዘለና ግዜ ጫው ጫው፣ ቀደም ዋላ ህጻናት ኣይብሉ ገለ ይብሉ፣ መላእኽቲ መጺኦም ይቐትልዎም ነይሮም፣ እዞም ንኣሽቱ ህጻናት ዘረባ ኣብዚሖም ኣብ ቤተክርስትያን ብጣዕሚ ይቐትልዎም ነይሮም ማለት እዩ። ሕጂ ግን እቲ ግዜ፣ ግዜ ራህዋን ግዜ ትዕግስቲ ይዕገሰና ኣሎ እግዚኣብሔር ኣምላኽ። እስኪ ይቕየሩ ዶ፣ እስኪ የብሉ ዶ ኢሉ ተስፋ ክህበና እንከሎ፣ ንሕና ግን ምስቲ ተስፋ ዝህበና ዘሎ፣ ምስቲ ግዜ እናሃበና ዝለወጥ ዘሎ፣ ሰይጣን ከኣ ስርሑ ይሰርሕ። ከምቲ እቲ ሃብታም ንጎይታና የሱስ ክርስቶስ ሓቲቱ እንታይ ኢልዎ? መንግስተ ሰማይ ንክወርስ እንታይ ክገብር ኣለኒ ኢልዎ። ከምዚ ከምዚ ግበር፣ ኣቦኻን ኣዴኻን ኣኽብር፣ ኣይትዘሙ፣ ኣይትስረቕ፣ ኣይተግብር፣ እዚ ወላ ኩሉ እዚ ዕዮ ኢልዎ። ሓንቲ ተርፈካ ኣላ ኢልዎ። መንግስተ ሰማይ ክትኣቱ እንተኾንካ ኩሉ ሸይጥካ ሸይጥካ ንዓይ ሰዓበኒ። ከቢዳቶ። ከመይ እዚ ኩሉ ክሸጦ? ከመይ እዚ ኩሉ እንድሕር ገዲፎ ንዝጸገሙ ክሕግዝ? ከም ዘይከኣል ስለ ዝፈለጦ ከኣኒ ሓርቢትዎ ማለት እዩ፣ ንጎይታና የሱስ ክርስቶስ ገዲፍዎ ከይዱ። ሕጂ ንሕና ከኣኒ ብሰንኪ እቶም ቅዱሳት ኣቦታትና ኩሉ እቲ ቃል ኣምላኽ ትፈልጥዎ ኣለኹም። ብሰንኪ እቶም ዲያቆናት፣ በረኸት ዲያቆናት ኣምላኽ ዘምጽኦም፣ እንዳ ሚካኤል ኮፍ መበሊ ተሳኢኑ ይበሃል ኣሎ። ብጣዕሚ ተሓጒስና፣ ታሕጓስ መወዳእታ ዘይብሉ ታሕጓስ ንሕጎስ ማለት እዩ። ግን እቲ ቃል ፈሊጥና ኣጽኒዕናዮን ከነተግብሮ ኣለና። እግዚኣብሔር ኣምላኽና እቶም ኣብ ደገ ኮይኖም ዝሰምዑ ዘለዉ ሓጢኣተኛታት ኢና ኢሎም ንውሽጢ ምእታው ኣብዩ ኣለዉ። እቶም ውሽጢ ዝኣተና ከኣኒ ክንዲ ገለ ዝኸውን ሓጢኣት ተሰኪምና ይኹን እንዳኣተና እኳ ክንስና፣ ግን እቲ ድፍረት ኣብ ውሽጢ ቤተክርስትያን ኣቲና ከኣኒ እቲ ሓጢኣትና ከይተርፍ ከኣኒ ካልእ ነገራት ኣገባብ ዘይብሉ ነገር እዩ ማለት እዩ። ሕጂ ከምቲ ትገብርዎ ዘለኹም እግዚኣብሔር ኣምላኽ፣ ከምቲ ምህርቲ 60፣ 100 ገለታት ዝበሎ ኩሉ እግዚኣብሔር ኣምላኽ ክሓፍስዎ ዕድመን ጥዕናን ይሃብኩም። ዕድመ ከዓ ነዞም ኣቦታት ይግደፈልኩም። ካልኣይቲ ከዓኒ ሞባይል። ሞባይል ኣብ ቤተክርስትያን ዓቢ ጌጋ። እንታይ ኢሉ ጎይታና የሱስ ክርስቶስ? ሓደ ሰብሲ ንኽልተ ጎይታ ከምልኽ ኣይክእልን እዩ። ጭር እንተኢልና ሕጂ ኣቡነ ዘበሰማያት ጸኒሕና ኣለና። እንታይ ክንጭርሻ ኢና፣ ኸላስ ተወዲኡ። ምኽንያቱ ሲ ሓደ እንድሕር ደዊሉ፣ እቶም ካልኦት ከኣ ቆጸራ ዘለዎም ስለ ዝዝክርዋ፣ እቲ ኣቡነ ዘበሰማያት እንታይ ይብል ኣሎ፣ እቲ ስብከት እንታይ ይበሃል ኣሎ፣ ቅዳሴ ኣበይ በጺሑ ኣሎ፣ ኩሉ ፋልሶ፣ ዘርሞ ዘርሞ ኮይኑ ይተርፍ ማለት እዩ። ግን ጸሎት እንታይ ማለት እዩ እንድሕር ኢልና፣ ጸሎት ምስ እግዚኣብሔር ኣምላኽና ዘራኽበና፣ ምስ እግዚኣብሔር ኣምላኽ ክትራኸብ ከለኻ ናብ ቴሌፎን ዝኣሉ በሃል እዩ። ምስ እግዚኣብሔር ኣምላኽ ከምቲ ዝበልናዮ፣ ብጾምን ጸሎትን ከማን እንተሰሚዐና፣ ከምቲ ዝበሎ፣ ኣብ ደቂ ኣብርሃምሲ ካብዚ እምኒ ከማንሲ እግዚኣብሔር ኣምላኽሲ ካብኦም ከማን ደቂ ክፈጥር ምኸኣለ። ንሕና ግዳይ ክንደይ ረሳሓት፣ ክንደይ ጨንዳቓት፣ ዘይግብኣና ጸሎት ዝህበና ዘሎ እግዚኣብሔር ኣምላኽ ዘይግብኣና። ኣብ ውሽጡ ከኣ ንዓለምና ካብ ደገ ሒዝናዮ ከኣ ናብ ውሽጢ ቤተክርስትያን ከኣ ነቶም ኣእምሮኦምን መንፈሳዊ ነገራቶምን ጽቡቕ ዝኾኑ ነበላሽወሎም ኣለና ማለት እዩ። ሰይጣን ከኣ ንሱ እዩ ስርሖ። እቲ ሓደ እንድሕር ዓጺዎ ኣትዩ፣ ብሰንኪ እቲ ሓደ ከኣ ዝኾነ ናይ ዓለም ነገራት ይዝክሮ ማለት እዩ። ሕጂ ዝኾነ ሰብ ክብሪ ንእግዚኣብሔር ኣምላኽ ኢሉ፣ ክብሪ ነቲ ጸሎት ክስምዓሉ ኢሉ መጺኡ ዘሎ፣ ቴሌፎን ክፍታሕ ከም ዘይብሉ። ካልኣይ፣ ኣብ ምቕባል ክትቅበሉ ከለኹም ብጣዕሚ ኣብ ህዝቢ ሕብረተሰብ ናይ ሓበሻ ብጣዕሚ ቅዱስ ቁርባን ከቢድ እዩ። ከቢድ እዩ ከዓ። ዝግብኦን ካብኡ ንላዕሊ ክብሪ ዝግብኦን እዩ። ከምዚ ናይ ግብፂ፣ ኩሉ ግዜ እቲ መዓርጉ እንዳሃሰሰ ክኸይድ ኣሎ ማለት እዩ። ኣብ ክንዲ ብመሶብ ከምዚ ናይ ዓድና ተሸፊኑ ዝወፅእ ሰብ ንኸይሪኦ ቃልዕ ኮይኑ ክወፅእ እንከሎ ዓቢ እቲ ግዜ ክናስ ሓጢኣት እናበዝሐ ክኸይድ ኣሎ ማለት እዩ። እቲ ፍቕሪ ናይ እግዚኣብሔር ከኣ እንዳሃሰሰ ክኸይድ ኣሎ። ሕጂ ከምኡ ንኸይሃስስ ኢና ንፈርሕ ዘለና። ሓበሻ ኣብ ዓለም ምስኩር ዝመስከረልና ሓንቲ እታ ሽሙ ኣባ ዘሚካኤል ዝበሃሉ ኣብዚ ካብ ኢትዮጵያ መጺኦም ዝነበሩ፣ ኣብዚ ግዜ እንግሊዝ፣ ሮማውያን ገለታት ዝመጹ ዝነበሩ ሓበሻ ቀደም እዩ እዚ ግዜ እዚ። እንታይ ሪኦም እዞም፣ ናይ ኤውሮፓ ጸዓዱ ብጫምኦም እዮም ዝኣትዉ፣ ከምዞም ግብጻውያን ማለት እዩ። እቶም ሓበሻ ዘይባህሪኦም ንዕኦም እንዳረኣዩ ንዕኦም ክኽተሉ ተበጊሶም ማለት እዩ። ብጫምኦም ክኣትዉ ጀሚሮም። ኣዴና ቅድስቲ ማርያም ኣብ ስእሊ በኽያ። ሕጂ እንታይ ሓቲቶማ ማለት እዩ? ስለምንታይ ትበኺ ኣለኺ? ንስኹምሲ ከምቶም ብጫምኦም ዝኣትዉ ንዕኦም እንዳረኣኹም ከኣ ከምኦም ክትክተሉ ኢላ ሓዚና ማለት እዩ። ሕጂ እቲ ቅዱስ፣ እቲ ብሰንኪ እቶም ኣቦታትና ዝረኸብናዮ ጽቡቕ ባህሊ፣ ጽቡቕ ኣኽብሮት፣ ኩሉ ኣነ ብጣዕሚ ሓበሻ ምዃነይ ብጣዕሚ እየ ዝኮርዕ። ኣብ ቅድሚ ዝኾነ ሰብ ኮፍ ኢለ እንተ ሽሙ ሓበሻ ክዛረብ እንከሎ ብጣዕሚ ኢና ንኮርዕ። ግን ሓበሻ ከኣ ከምዚ ለቢኖም ክበሃል እንከሎ ፋሕ ኣቲና ማለት እዩ። ነቶም ወለዶ፣ ነቶም ድሕሬና ዘለዉ ወለዶ ከኣኒ ዘይሕፈስ መንፈሳዊ ነገር ነጥርየሎም ኣለና። ከምቲ ንሕና ምስ ግዜ ክንልወጥ ዘለና፣ ንሶም ከኣ ግዜ ናይ ኮምፒውተርን ቴክኖሎጂን ኮይኑ ዘሎ ግዜ ንልወጥ ኣለና። ተለዊጥና ከኣ ነቶም ደቅና ክንልወጥ ኢና። ተሓተቲ ከኣ ንኸውን ኣብ ቅድሚ እግዚኣብሔር። ሕጂ ተጠንቀቑ። ኣኽብሮት ናይ እግዚኣብሔር ኣምላኽ ከቢድ። ከቢድ እዩ። ብሰንኪ ንእሽተይ ትኣቱ እኮ ንኹላ ሓንቲ ንእሽተይ እንድሕር ኣብዛ ሓዳሽ ጀለብያ ናተይ እንድሕር ስፍያ ኣቢለ፣ እታ ጀለብያይ ሕማቕ ምዃና ፍልጥቲ እያ። ሕጂ እቲ ሰይጣን ብንእሽተይ ብኮ ስለ ዝኣትወና ከይተረድኣና፣ እቲ ክብሪ ናይ እግዚኣብሔር፣ እወ፣ ቃል ኣምላኽ ትሰምዑ ኣለኹም እንዲኹም ብኹሉ ግዜ ኢሉ ክሓልፈና፣ በቲ ሓደ ወገን ከኣ ከይንተግብሮ ከኣ ይኽልክለና ማለት እዩ። ሕጂ ተጠንቂቕና፣ መጽሓፍ ቅዱስ ከቢድ፣ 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 ከቢድ እዩ። ሰሚዕካ ጥራይ ኣይኮነን። ሓንቲ ቃል ከማን፣ ሓንቲ ቃል ንዓመታት ክሳብ ትመውት ክትትርጉማ ትኽእል ኢኻ። ተተርጉሙ ዘይውዳእ መጽሓፍ ቅዱስ እንታይ ሕጂ እግዚኣብሔር ኣምላኽ ኣውሪዱልና ማለት እዩ። ሕጂ ነዚ ከኣ ነዚ ዝሃበና ጸጋ፣ ክርስትያን ምዃንና ሕጉሳት ኮይና ክንዕቅቦን ንዝመጽእ ወለዶን ኣብ ዝኾነ ቦታ ኮይንና ክንዕቅቦ እግዚኣብሔር ኣምላኽ ሓይሉ ይሃበና ማለት እዩ። ኣሜን። ሕጂ እዚ ገዳም እትሪእዎ ዘለኹም ብዙሓት ሰባት ዝፈልጥዎ ክህልዉ ይኽእሉ፣ ዘይፈልጥዎ ከኣ ብዙሓት ክህልዉ ይኽእሉ፣ ሓደሽቲ ማለት እዩ። ገዳም ደብረ ኣንጦንዮስ ተባሂሉ ይጽዋዕ። ብፈለማ ብኣባ ኣንጦንዮስ ተጸዊዑ ነይሩ። ግን ቀዳማይ እዚ ቤተክርስትያን ተሰሪሑ እንከሎ ብሳዕሪ ተሰሪሑ ነይሩ። ሕጂ ቀዳማይ ስንክሳር ዝተነበበሉ ግዜ፣ ማዕረሽ ከይከድና እንከለና ሓንቲ ረሲዕና፣ ናይ ምቕባል ኢልና ኢና ሓሲብና ብኻልእ ኣቲና፣ ክንቅበል እንከለና ክንፈርሕ የብልናን። እወ፣ እቲ ፍርሃት ኣሎ፣ ግን ፈሪሕና ከኣ ንብዙሕ ከኣ ነበላሹ ኣለና። ሕጂ ከም ብፁዕ ኣቦና ዝነበሩና ማለት እዩ። ሕጂ ክንቅበል እንከለና፣ እቲ ስጋ ክንሕዝ እንከለና፣ ኣብ ልክዕ ከምዚ ንገብር። ከይኣተወ እንከሎ ኣብ ኣፍና እንታይ ይገብር ኣሎ? ሕጂ ተረፍ ኣብዚ መንዲል ይተርፍ ኣሎ። ተሪፉ ከኣ ናበይ ክወርድ እዩ ሽዑ? ናብ መሬት። ግን እቲ ፍርሃት ውሽጢ ልብና ክህሉ ኣለዎ። ብደገ ዘይኮነሲ፣ ፈሪሕናዮ ዘይኮነሲ፣ ብልብና ደሙን ስግኡን ክቡር ምዃኑ ንፈልጥ ኣለና። ግን ብሰንኪ እቲ ፍርሃት እንዳፈለጥናዮ ክንስና ከኣ ካልእ ኣክሽን ከኣ ንገብር ኣለና ማለት እዩ። ሕጂ ምእንቲ ክብሩ፣ ምእንቲ ክብሪ እቲ ስጋ ስቕ ኢልና ሃህ ኢልና ኣፍና ክንፈትሖ ኣለና። እንተዘይፈቲሕና ከኣ ኣፍሊጡ እዩ። ሕጂ ብሰንኪ ፍርሃት፣ ብሰንኪ እቲ ቅዱስነት፣ እወ ንፈልጥ ኢና፣ ቅዱስነት መርዳ ተቐድስዎ ስለ ዝኾንኩም ንፈልጥ። ግን ተቐድሶ እንድሕር ኮንካ ዝኾነ ነገር ከኣኒ እንድሕሪ ንእሽተይ ነገር ትርፍ ኢላ ወዲቓ ከኣኒ ረጊጽናዮ ከኣ ንሓልፍ ኣለና ማለት እዩ። ሕጂ ክንቆርብ ከለና ሃህ ክንብል ኣለና ኣፍና፣ ሃህ። ምስ ኣተወ እታ መንዲል ሽዑ ግን እንዳቐበለ እንከሎ ተረሲ ጨሊፈዮ ኣለኹ ንውሽጡ ወዲቑ ኣሎ፣ ሰብ ኩሉ ከይፈለጠ ከኣ ክርገጽ እዩ ማለት እዩ። እዚ ብዙሓት ግብጻውያን ዘስተብሃሉልና ማለት እዩ። ብጣዕሚ ስለ ንፈርሕ፣ መረ እቲ ፍርሓት፣ መረ እቲ ክብርን ከምኡ ስለ ዝገብረና፣ እቲ ደም ከኣኒ ክንሰቲ እንከለና ከኣኒ ኣቢልና ሰቲና ኣለና። ዋላ ዝድሕሪኡ ከዓ ቀስ ኢልና ከዓ ንዓብሶ ኣፍና። ግን እንዳሰተናን እንዳበላዕናን ከምኡ ክንገብር እንከለና፣ እቲ ተረፍ መረፍ ናይ ቅዱስ ደሙን ስግኡን ናብ መሬት ወዲቑ ክንረግጾ ስለ ንኽእል፣ ተጠንቂቕና፣ በቲ ጽቡቕ እንዳገበርና እንትና ከም ዝበልናዮ ሰይጣን፣ በቲ ጽቡቕ ንገብር ኣለና፣ በቲ ከኣ ከይተፈለጠና፣ ከይተረድኣና ካብ ዘይሓሳብና ከይተርፍ ምእንቲ፣ ሃህ ኢልና ክንቅበል ኣለና። ስሕብ ኣቢልና ከኣ እቲ ደሙ ከኣ ክንሰትዮ ኣለና። ሽዑ ድሕሪኡ ዝመጽእ ኣኽብሮት ቀስ ኢልካ ተኽብሮ ማለት እዩ። ከምቲ ዝበልናዮ ሕጂ ደብረ ኣንጦንዮስ፣ እዚ ገዳምና፣ ዝኾነ ገዳም ኣብ ዓለም ክፍጠር እንድሕር ኮይኑ፣ ክምስረት እንድሕር ኮይኑ፣ ብስም መን ክጽዋዕ ኣለዎ? ብስም ኣባ ኣንጦንዮስ። ስለምንታይ? ኣቦ መነኮሳት ናይ ዓለም ስለ ዝኾኑ። ዝኾነ ሰብ እንድሕሪ፣ ሕጂ ገረማርያም እንድሕር ኮይኑ፣ ገረማርያም እንድሕር ኢልናዮ፣ ገረዝጊሄር፣ ኣቦ ገረዝጊሄር እዩ። እቶም ወለዶ ኩሎም ከኣ ብስም መን ክጽውዑ? ብስም ኣቦኦም። ንሕና ከኣ ንሱ ምኽትልና ስለ ዝኾነ ብስም ኣቦና ኣባ ኣንጦንዮስ ንጽዋዕ። ዝኾነ ገዳም ክምስረት እንከሎ፣ ዝኾነ ዓለም ከኣ ብስም ናይ ቅዱስ ኣባ ኣንጦንዮስ ይምስረት እቲ ገዳም ማለት እዩ። ኣብ በዓል ባሕሪ ተገይሩ፣ ኣብ በዓል ዝኾነ ቦታ ተገይሩ፣ ብድሕሪኡ ዝመጽእ ገዳም ብዝኾነ ቅዱሳን ክጽዋዕ ይኽእል እዩ ማለት እዩ። ግን እቲ መስራታይ ገዳም ብስም ኣባ ኣንጦንዮስ ክጽዋዕ ኣለዎ።